ሰላም፣ ኣብ ናይ ሎሚ መደብና ከም ንሪኦ፣ እቶም ብህፃውንቲ ከዓ ሕጂ ይፃወቱ ኣለዉ። ህፃውንቲ ከዓ ይጠፍኡ ኣለዉ ሕጂ። ወዲ ተባዕታይ ኮይኑ ዝጠነሰ ወዲ ከም ዘሎ ተሰሚዑ ነይሩ። እዚ ብጣዕሚ ብዙሓት ሰባት ዘሰንበደን ዘይተለመደ ነገር ከም ዝኾነ፣ ናበይና ንኸድ ዘለና ዘብል ሓበሬታ ምዃኑ ብዙሓት ሰባት ኣብ ማሕበራዊ ሚድያ ክመያየጥሉ ውዒሎም እዮም። ህግደፍ! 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 ፋጤ! ዘለዎ ሰብ ወይ ናይ ኤርትራ ፓስፖርት ሒዙ ዝንቀሳቐስ ሰብ እንተ ደኣ ኣሎ ኮይኑ፣ ነዚ ዝመጽእ ዘሎ ዓመታት 4 ዓመት ሙሉእ ቪዛ ናቱ ዲናይ ሳስፐንድ ከም ዝኾነ ተሓቢሩ ኣሎ ማለት እዩ። ከምኡ እውን እዚኦም ብቻ ኣይኮኑን። እንተበዲሉካ ዓለም፣ እንተሸጊሩካ ህይወት። ኢደይ ረድረድ እንዳበለ ከቐብላ ሻሂ። ነፍሱ እናንገሰ መዓር ወለል እናፈሰሰ። ዓይነይ ሪሓነይ ረሓናይ ልበይ ውህብቶ። ሰዶ ዝልበይ ኩሉ ሰዶ ዝዓቕለይ። እዚኦምን ካልኦትን ኣብዚ መደብ እዚ ክንርኢና፣ ሰናይ ምክትታል። ሰላም ሰላም ጋይስ፣ ከመይ ትኾኑ? ናይ ሎማዓንቲ ቪድዮታትና ብጣዕሚ ደስ ደስ ዝብሉ ለምህሩን ብጣዕሚ ዘዘናግዑን ቪድዮታት ዘለኹም መፅአን ኢኹ። እንተመቺኩም ላይክ ግበሩ፣ ቻናል ተፈቲኹማ ድማ ሰብስክራይብ ምግባር ኣይትረስዑ። ንኸድ ናብ ቪድዮና። ኣብ ስደት ጥዒምዎ ዝነብር ሰብ የለን። ኣነ ኣብ ስደት ጥዒምኒ ኣይኮንኩን ዝነብር ዘለኹ። ክነብር ስለ ዘለኒ እየ ዝነብር ዘለኹ። እቲ ምንታይሲ፣ ካብ ሳዕሳዕኻ ተቋጻጸ ድዮም ኢሎሞ? ካብ ወጸኹ እንታይ ክገብር ኣለኒ? እምበር ስደት መሪር ቃንዛ እዩ። ካብቶም ንፈትዎም ነፍቅሮም ወለድና ተፈላሊና፣ ካብቲ ናይ ወለድና መኣዲ ተፈላሊና፣ ኣብ ስደት ጥዒምና ኣይኮንናን ንነብር ዘለና። ክንነብር ስለ ዘለና ኢና ንነብር ዘለና። ንመን ኢሎ ፈጣሪ ምስ ስድራና ዝተሓቋቑፍ እዋን ከምጸልና እዩ። እምበር ኣብ ስደት ጥዑም ብላዕ፣ ጥዑም ስተ፣ ዝሃልወ ሃሉብካ ኣይከም ወለድኻን። ጥራይ ጥዕና እምበር ስደትና ከብቅዕ እዩ። እግዚኣብሔር እንታይ ይሰኣኖ? እሞ ንወለድኻ ኣይስኣን ዝበሃል ምስላ እኮ ኣሎ። ተኒን ዓርከይ ምስላ ጥራይ ኢኻ እኮ ትፈልጥ፣ ተኒን ዓርከይ። እሺ። ኣንፈት እኮ ኢኻ ዘይትፈልጥ ኮንካ፣ ተኒን ዓርከይ። ኮምፓሴን ጠፊእኒ። እዚኦም ክንዕቁኻ ከለዉ ክትሰርሕን ክትጽዕርን እዩ ዝግባእ። ሓላ እንዲኻ ተኒን ዓርከይ። ሓላ። ሓላ እኮ ኢኻ ተኒን ዓርከይ። ጽፉፍ ሓላ። ከምዚ እኮ ተራእዩ ዘይፈልጥ ሓልነት ከም ዘሎ ድዩ ተኒን? ኢዱ በልኩ ሓላ። ወይ ሓልነት ስባኻ ዶ ዝዛዘም ኸውን ኣታ ተኒን ዓርከይ? ውይ፣ ናይ መወዳእታ ሓላ እባ ኾን ነዛ ዓለም እዚኣ። ይወድኣሉ፣ ይወድኣሉ። ብሕጂ ዝመጽእ ሓላስ ኣይሓላን። ተማማረ ዲኻ ኣለኻ ንዓይ? ብራኮ ዓርከይ ክመጽእ ከሎ ኸኣ ኣብዛ ንዓይ ዘረዳእኻኒ ጌርካ ተማም ጌርካ ትረድኦ ኣለካ። ከረድኦ እየ። ተረድኦ ኣለካ። ከረድኦ እየ። መጽያ ከማን እዛ ወዲ ከመይ እያ እዛ ወዲ? ሃፍታም ድያ ተኒን ዓርከይ? ኦ፣ ሰብኣይ እንድያ እዚኣ። ምሽ ዶ? ተዋቂዓ። ተዋቂዓ ምሽ? ኦ፣ ካብዝን ካብትን፣ ካብዝን ካብትን ንብረት ገለ መለ ቢዝነስ ኣብ ምሻሎ ግን ተረር ስራዮም ካብ ደሎ ተረርቲ። ኣሃ፣ እንታይ ደኣ እሞ ብምርጫ ድያ ደኣ ናብዚ ጎደና ተሰሊፋ? ብሕሪ ተሰሊፉ እኮ ናባና። እንታይ ይዛረብ ኣሎ? ብሕሪ፣ ብሕሪ ተሰሊፉ ናባና። ደይ ኩላትና ብሕርያና ኢና ተሰሊፍና ናባኹም። ኦ። ብሕርያና ምምላስ ስኢና ደለና ተኒና ዓርከይ። ብሕሪ። ኣታ ግዳም ተፈሊጥካ ገዛ ደይእቶ። ብራኮ ዓርከይ እንታይ መስለካ? ሕጂ ኣነ ምሻሎ ዘረባ ክመጥጥ ክነውሕ ገለ ኣይረኣየኒ። ደይሽጎፈኒ፣ ደይሽጎፈኒ ኣነ ዘረባ ክመጥጥ ገለ ኣይሽጎፈንን እዩ። ማለት ዘጋጠመኒ ስለ ዝፈልጥኮ ማለት እዩ። ኣነ ሕጂ መርዓ ሓሲበ ኣለኹ፣ ተረዲኣና? ኣነ ከኣ ትፈልጠኒ ኢኻ። ዘለኒ የብለይን። ኣይኮነን ሰልዲ ስድራ ከም ዘይብለይ ትፈልጥ ኢኻ። እንታይ ሒዘ ይኣትዉ ኣለኹ ግን ነዚ መርዓ በል። ከም ዝበሎ እዩ። እዚ ሰብ እዚ መርዓ ቆጺሩ፣ ብሰንኪ ድኽነቱ ከኣ ተናዒቑ ኣሎ። ተናዒቑ። ፍጡር ወዲ ኣዳም እዩ ከኣ። ክምርዖ ፍቀዶ እዩ። ስለምንታይ ዝነዓቕ ዘሎ? እዛ ውራይ ከኣ ክንጽንብላ ክንክእል ኣለና። ኢደይ ኢድካ ኢልናስ ንጸንብላ። እዚኣ እያ እታ ዘረባ፣ ካልእ ወላ ሓንቲ የላን። ጉዳይ መዓረይ። ኣታ ኣነ ክጽልል እየ ብታሕጓስ። ዋ፣ እዚኣ ተጌርካለይ ደኣ እሞ እንታይ ደይገብርካለይ ክብል። ዓርኪ ማለት ከምዚ እያ። ቴንክ ዩ ብራኮ ዓርከይ እያ። ተኒን ትሰምዖ ጸኒሕካ? እንታይ ኢልካ? ኣታ ወርቂ ናይ እንዳ ጓል ናይ ኣዲኣ ገዝ ብሙስ ኣነ ክዓጹ ይብለኒ ኣሎ እያ። ሓቃ ድያ ተኒኒ? ደይ መዓረይ ይብለካ ኣለዋ እያ። ኣታ ሓቃ ድያ? ኣቦይ ይሙት። ካብ ኣዲስ ኣበባ ናብ መቐለ ኣሸንዳ ከብዕሉ ካብ ዝኸዱ ዝነበሩ ቲክቶከራት ኣብቲ ኣይርፖርት ዕግርግር፣ ዘይምስምማዕ ስለ ዝፈጠሩ ክሳብ ሕጂ ተኣሲሮም ከም ዘለዉ ተደጋጋሚ ኣብ ዜና ኣምፂእናዮም ነይርና። ሓንቲ ካብቶም ዝተኣሰሩ እዛ ትርእይዋ ዘለኹም ናዮ ኮይና ኣብቲ ቤት ማእሰርቲ እንከላ እውን ነብሰ ጡር ምዃና ከም ዝተፈልጠ፣ እንተኾነ ንክትሓርስ ክንደይ ግዜ ብዋሕስ ሓቲታ ከም ዝተነጸገት ሓቢርና ነይርና። ክሳብ ትሓርስ እውን ኣብ ቤት ማእሰርቲ ጸኒሓ ማለት እዩ። ድሕሪ ምሕራሳ ቁሩብ ሰሙን ጸኒሓ ካብ ቤት ማእሰርቲ ብዋሕስ ተለቒቓ ኣላ ማለት እዩ። እዚ ትርእይዎ ዘለኹም ቪድዮ እውን ነቲኦም ዝደገፍዋ እንዳመስገነት ክኸውን እንከሎ፣ ኣብዚ ሕጂ ሰዓት ከኣ ድሕሪ እዚ ኩሉ ዝሓለፈ ነገራት፣ ክርስትና ጥምቀት ናይ ውላዳ ማለት እዩ ምስ መሓዙታ ከም ቲክቶከራት ኮይና ተሕልፎ ኣላ። እንቋዕ ንሳ ኣብዚ ደረጃ በጽሐት። እቶም ተሪፎም ዘለዉ ካልኦት ኣይወጹን ኣለዉ። እሳ ምስ ካልኣይታ ጥራይ እየን ወጺአን ማለት እዩ። መዋጽኦ ፍጠረሎም እናበልኩ፣ እዚ ስእሊ ትርእይዎ ዘለኹም ኣብ ቤት ማእሰርቲ ተኣሲራ እንከላ ሽዑ ዝሰኣልዋ እዩ። ኤኒወይ፣ ከምዚ ኢላ ከላሲ ክትወጽእ ክትብል ኣለዋ። ስለምንታይ ተኣሲራ ኢሉ ብዙሕ ሰብ ግስግሰላ ነይሩ። ሕጂ ኩሉ ዛንታ ሓሊፉ ኣብዚ ደረጃ እዚ በጺሓ ኣላ። ክሕልፎ ዝደሊ ንእግረ መንገደይ፣ ገለገለ ኣለዉ መከራ፣ ገለገለ ኣለዉ ሽግር፣ በርከት ሒዞምልካ ዝመጹ ማለት እዩ። ስለዚ ያ ብርግጽ ሎሚ ኣብ ሽግር ክትህሉ ትኽእል ኢኻ፣ ሎሚ ኣብ ጸገም ክትህሉ ትኽእል ኢኻ። እቲ ዘለኻዮ ጸገም፣ እቲ ዘለኻዮ መከራ ግን ምናልባት ጽባሕ ንግሆ በርከት ሒዙልካ ክመጽእ ዝኽእል እዩ። ካብ ዝዓቢ በርከት ድማ ኣብዛ ምድሪ እዚኣ የለን ማለት እዩ። እታ ከሕልፋ ዝደለኹ መልእኽቲ ተረዲእኩም ክኸውን ተስፋ ገብር። ንዓኣ ግን እንቋዕ ሓጎሳ ክብል ይደሊ። እሳእነና ጋዜጠኛ ኔሽን ሸኽ ኣብ ሃገረ ጀርመን። የቐንየለይ። እስኪ ልጥልጥ በሊ፣ ልጥልጥ፣ ልጥልጥ። ኣታ ከምኣ ደይለከ እንተ ቀድሽ። ኣይኮነ፣ እዚኣ እስኪ ትኸልያ እስኪ ንቕንቁላ ኣፍከ። ትኸልያ፣ ትኸልያ እስኪ። ተበረኹ እንዳ ተሸብረኺ፣ ሽብሩኽ ብሩኽ፣ ሽብሩኽ ብሩኽ፣ ብሩኽ ሽብሩኽ፣ ብሩኽ ብሩኽ፣ ብሩኽ ሽብሩኽ፣ ብሩኽ ሽብሩኽ፣ ብሩኽ። ግርም፣ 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 ድንቂ፣ ድንቂ። ሃብኒ፣ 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 ትግእ፣ ትግእ ኣብኒ። ተሸመልቱ፣ ተሸመልቱ ሙታ። ውይ! ሃይ! እዋይ! በስመ ኣብ ወመንፈስ ቅዱስ። ኣቱም፣ ኣነ እኮ ጀሪካን ኣሰብኩም እምበር ንዓኹም ክስከመኩም ዶ ኢለኩም እየ። ጥዑይ እዮም እዞም ሰብኣይ። ኣንታ ኣነ ጀሪካን ደሰክመክ ዘለኹ። ደሓን፣ ደሓን፣ ባዕለይ ክስከም እየ። ባዕለይ። እዲሽ። ባዕለይ። ኣይደለይኩን። ድልዳለኺ፣ ድልዳለኺ ክትብል ኢለ። ዋእ፣ ደሓን፣ ደሓን። ንስኹም ደኣ ካሊእ እኮ ዕላማኹም። ንዓይ ጀሪካን ዲኹም ከተሰኩምን ቆልዓኹም ከተሰኩምን ደሊኹም። ደሓን፣ ደሓን፣ ባዕለይ፣ ባዕለይ ክስከም እየ። ባዕለይ። ዋእ። ራይ በል ትኽእልክያ። ግርም። ዋይ። ዋይ። ሰብ የለን ድዩ ሎማዓንቲ ወደይ? ልጥልጥ በል ዶ የልኩኹን። ሳቲ ሕሻስ እወ። ንዑ በሉ ደሓን። ደሓን ንዑ ሰኩምን እንታይ ደኣ እሞ ክገብር? ስጋ ሳርያም። ሳርያም፣ ሳርያም ደኣ ትወኒ ስጋ ሳርያም። ሳርያም፣ ሳርያም ተይለ ኣነ ምጽኤ ወዲኤ ብሳርያም ተይለ። ስጋ ሳርያም። ሓንጣል ደኣ ተውትእቲ። ከሰክም፣ ከሰክም። ኣብ ኣኹ። ሓንቲ ቀላል እኳ። ኣብኣ ከለኽሲ ሃብኒ ክብለኪ ከለኹስ ፍግእ ተብልዮ። ሽብረኽ ከኣ ትብሊ። ተበረኸ ብለኪ ሰክም። እዛ ትኸድ እዚኣ እኳ። እዚ እስከ ሃብኒ፣ ሃብኒ እሞ እዚ። ሃብኒ ኣብዚ፣ እዚ እኮ እየ ዝብለኪ ዘለኹ፣ ልጥልጥ በሊ። ልጥልጥ እስኪ ሕቖኺ። እታ ልጥልጥ ሲ ኣይከኣልክያን። ረይኒ፣ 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 ረይኒ። ከምዚ እኳ፣ ከምዚ ኢልካስ ምጥጣጥ፣ እዚኣ እሞ፣ ከምዚ፣ ከመይ? ከመይ ልጥልጥ ኣለኻ ከምዚኣ? ልጥልጥ ሲ፣ ሕዚ፣ ከምዚኣ፣ ረይ። እዚኣ፣ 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 እዚኣ እናመ። እሺ። ከምዚኣ፣ ከምዚኣ። ከምዚኣ። ሃብኒ። እወ። ለጥልጥ፣ ሃብኒ። እወ። ሃብኒ። ዋይ። ሃብኒ፣ ሃብኒ፣ ሃብኒ። ግርም። እወ። ግርም። ግርም። እወ። ድንቂ። እወ። ድንቂ። ግርም። እወ። ንዒ፣ ንዒ፣ ገዲፈየ፣ ገዲፈየ፣ ኣቲ ገዲፈየ፣ ኣቲ ገዲፈየ፣ ንዒ እንዶቲ። እዋይ፣ ኣታ እንታይ ዝወሰደ? ኣብ ኤርትራ፣ እዞም ኣብ ኤርትራ ዘለዉ ብሄራት፣ እቲ ዝጭቆን ምሳና ተጨኲኑ፣ እቲ ከምታ ናትና ሓሪሱ ድዩ ምሒሱ ዝበልዕ፣ ሓሪሱ ምሒሱ በልዕ ኣሎ። ንሕና ሽግርና ብጀካ ምሕደራ ንኻልኦት ብሄራት፣ ንኻልኦት ዜጋታት ናይቲ ሃገር እንተ ደኣ ከነልግበሎም ፈቲና ንሕሱ ኢና ዘለና። ስለዚ ናይ መጀመርያ ሽግር ንሕና ኢና። ትግርኛ እንዳተዛረብና ኢና ንባእስ ጸኒሕና ኣይኮነን? ንባእስ ምሽ ንቋየቕ ኣለና፣ ትግርኛ እንዳተዛረብና ኢና ኣይኮነን? ስለዚ ህዝብን ሃገርን ዝጥርነፍ ድማ ብሓሳብን ብኣረኣእያን ብቁጠባን ብሕግን እምበር ትግርኛ ስለ ዝኾንካስ ሓደ ትኸውን ማለት ሓሶት እዩ። ምኽንያቱ ኣነ ንስኻ ሓበን ሓሳብ እዩ ሓደ ዝገብረና እምበር እንድሕር ንስኻ መሓመድ ዝበሃል ሰብ ብሓሳብ ዝቐርበካ ኮይኑ ሜሮን ሓሳብ ዘይብሉ እንታይ ይገብረልካ ሜሮን? እንታይ ይጠቕመካ ሜሮን? እንታይ ክጠቕመካ? ሃገራት ብሓሳብ እየን ዝምስረታ። ኣሜሪካ ዝተመስረተት ብሓሳብ እያ። ኣሜሪካዊ ስጳኛዊ፣ ቻይናዊ ስጳኛዊ፣ ሂንዳዊ ስጳኛዊ ኣምፂኤን ኣብቲ ሃገር ኮፍ ኣቢለን ኣብቲ ኣሜሪካዊ መንነት የሕቢራ ንኦባማ ወዲ ኬንያ ኣሜሪካዊ መንነት ኣልቢሳቶ እምበር ኦባማ ሕጂ ጮማራ ገይሩ ሰብ ወግእ መሃለዎ ነይሩ። ስለዚ ሃገር ብሓሳብ እያ ትጥርነፍ። ሃገር ብብሄር ብዓሌት ብኣውራጃ ኣይትጥርነፍን ኢኻ። ናይ ሰርሕ ሓደ ብሄር ዋላ ኮይንና ከም ብሄር ዋላ ንሕና ትግርኛ ጥራሕ ስልጣን ተንሕዝ ንሕና ምተቃተልና ሹ። ቢኮዝ ኮር ናይ ሓደ ሃገር ሓሳብ ኣይድያ እዩ። ኣይድያ ተዘይለ ኣይተብልን ኢኻ። ስለዚስ ዋላ ገድሊ ኢልካ ኣንቶ ገድሊ ዝተዓወተ ጀብሃ እንታይ ኮይና ዳ ፈሽላ? ጀብሃ ናይ ዓረብ ፖለቲካን ካልእን ምስ ሓዋወሰት ኣብ ሽግር ኣትያ። ህዝባዊ ግንባር ከዓ ክሕብር ኢሉ ምስ ተበገሰ እቲ ኣይድያ ንኹላትና ዓዊትና። ስለዚ ከምቲ ኣብ ምምንጫት ዓለም ኣብ ምምንጫት እያ ዘላ። ኦኬ። ኣብ ሓልዮት ገለ ዳሕራይ ከዓ ዕብለላ። ምክንያቱ ትኸስበሉ ከስበልካ ዘሎ ንቡር እዩ። ምሳሌ ምግባት እዚታት ስለ ዝኾነስ ብዙሕ ከምዚ በቃ ኣነስ ማለት ኣነስ ብኸምኡ ኖ፣ ኖ፣ ድምድም ወላ ኣይከ- ከምዚ ዋላ ክትመሓየሽ ትኽእል ትኸውን። ምናልባት ወዲ ሰብ ተሰሪዑ ግን እዚ ቁጠባዊ ኣካይዳ ይኹን፣ እዚ ኣብ ማስ ሜድያ ንሪኦ ዘለና፣ ዘየድሊ ዘረባታት፣ ስኢልካ ሕብረተሰባት ምቅላል፣ ንተፈጥሮ ገልቢጥካ ካልእ ተፈጥሮ ምግባር፣ እዚታት ኩሉ እዚ ዳርጋ ምስ ማስ ሜድያ ይምፅና። እዚ ከዓ ረአይዎ እሞ ተስፋ ቁረፁ ዝዓይነት እምበር ኣሕዋት ኮይንኩም ንበሩ ይመስል። ሕጂ እንታይ ኮይኑ ይስምዓካ? ውሑዳት ሰባት ነዚ ዓለም ሒዞምሲ ነቶም ብዙሓት ሰባት ከጥፍኡና ዝደልዩ ኮይኑ ይስምዓካ በቲ ናይ ቀዳማይ ክፍሊ ኣረኣእያ ማለት እዩ። ኦኬ፣ እዎ፣ ጽቡቅ። እዎ። ናታ ማለት መግለጺ እዩ። ጥራይ ዕብለላ፣ ሓቅነት ዝጠፍኣሉ፣ ዕብለላ ዝበዝሓሉ፣ ምንዕዓቕ ዝዕንብበሉ፣ ንሰብ ኣብ ክልተ ደረጃ፣ ኣብ ሰለስተ ደረጃ ከፊልካ፣ ንስኻ ከም ቀዳማይ ደረጃ ትኾነሉ፣ ፍሉይ ፍጥረት ኮይንካ፣ ዝኾነ ነገር ኣብ ኢድካ ሃብቲ፣ ስልጣን ገለመለ እንድሕር ኮይኑሲ፣ ማለተይስ ሕማቕ ትርኢ ኣለኻ ማለት እዩ እምበር፣ እቲ ስልጣን ደሊኻ ማለት ዘይኮነስ፣ ምቁርነት ናይ ዓለምሲ ዳርጋ ይጎድል የለን። ምናዳ በቲ ናይ ቀደም ድሕር መዚንካዮ፣ ቀደም ሕውነት እዩ ነይሩ። ወላ ሓደ ንሕናሲ፣ ወላ ሕጂ ንምሳሌ ኣብ 2 ቅርሺ ዘየቱስ ንሚልዮን ዝሓስብ ኣሎ። 2 ቅርሺ ክእቱ ዘይክእልስ ሚልዮን ቃሕ ብሎ። ብቃሕሲ ናብ ቆቃሕ ተቐይሩ ሰብ ማለት እዩ። ኦኬ። ስለዚ 2 ቅርሺኻሲ ክንዲ ሚልዮን ቆፂርካ ምንባር እዩ ነይሩ ቀደም ማለት እዩ። ስለዚ ህይወት ዳርጋ፣ ኣብዚ ህይወትሲ ዳርጋ ዓለምሲ ብናይ ሕሶት ትነብር ዘላ ኮይኑ ይስምዓኒ ማለት እዩ። ሄሎ ጨጎራ። ዮው ፋጨ። ጨጎራ፣ 120 ቪድዮ ሰዲድካለይ፣ ገና 70 እኳ እዩ ዘሎ። ዋ፣ ኣይትቆርስን ዲኻ እታ? ፋጨ፣ ፋጨ፣ ኩለን ረኣየን ተን ቪድዮ በጃኻ። ብፍላይ ሚካል ፖስት ኢላ ኣላ። ዋ፣ ኣይምልከተንን እዩ ናይ ሚካል። ሚካል ሓፂር ክዳን ጌራ ተሳዕስዐት ንዓይ እንታይ ክገብረለይ? ጨጎራ። ዋ፣ እንታይ ኢኻ ከጥዑይ ቪድዮ ዘይትሰደለይ? ዝሙት ጥራሕ። ዋ፣ እንታይ እዩ? እንታይ ገይረካ? እንታይ በዲለካ? ዝሙት ጥራሕ ሰደለይ። መንፈሳዊ ነገር ኣይትሰድድ? መንፈስካ ዳ ይሰለብ። ዋ፣ ጥዑይ ቪድዮ ስደደለይ። ኣታ 10 ተሪፈና ኣለዋ፣ ሰን ክሰደልካ እየ። ሓደራኻ ካብ ኦንላይን ጨጎራ፣ ከይትወፅእ። ገንዘብ ስደደለይ። ህይወት ከቢድኒ ኣሎ። ገንዘብ ስደደለይ። ህይወት ንዒቓትኒ። ህይወት ብእምኒ እያ ተማስጎኒ ዘላ። እንታይ ክገብረልካ ቲክቶክ? ዘይትሰርሕ። ያ ግደፈኒ። ፋጨ፣ ፋጨ፣ ገንዘብ ኣይትበል። እዚ እኮ ኤሮጳ እዩ። ገንዘብ ኣይትበል። ዋ፣ I don't care። እዚ ኸ ኣፍሪቃ እዩ። ሰልዲ እምበር ቪድዮ ይትስደድ። ንዓል ኣቡኽ። ኣይትሕረቕ፣ ኣይትሕረቕ፣ ፋጭቲ፣ ኣይትሕረቕ። ተኽኢልካ፣ ታፕታፕ ጥራሕ ግበር። ዋ፣ ታፕታፕ ግበር። ዋ፣ ኣታ ይንዓል ብድብድ፣ ይንዓል ሸለብ ገለብ፣ ዲስክራሲያቶ። ዋላ እዚ ክስታይ ከ? እዚ ዋ፣ ኩላትና። ሓፂር ስረ ተተኸዲኑ ከማን ስካሶቶን እየ ዝገብረሉ። ነዊሕ ካልሲ ብርኩት በል። እንታይ ኣሎ መስለኪ ሜሪ? እዚ ዳ ደሓን እዩ። እዚ ሓፂር ስረ ፀገም የብሉን። ኣብ መሐንበሲ ክትከይድ ከለኻ መርገም ትርኢ። እውይ፣ ኣብ ኣደላ ውርደት። ፈቲኻ ጸሊእኻ ኻ፣ እዚ ሸንቆጠው ዝብል ኢኻ ትገብር። እወ፣ ትሓፍር ኢኻ ሽዑ። ፈሊጠ ኣብቲ ኩላትና ኢና። ኣብቲ ማይ ምስ ኣተኹ ኣይወፅን እየ። ኮለል ኣይብልኒ። ዋላ ጠምየ ከለኹ ይወፅኒ። ክስታይ እኮ እሞ ኣለካ ዘራእቲ። ከምዚ ኮምፕላሴን ኣሎ ምሽ ናይ ቆልዑት ስፓይደርማን ገለ ድብል ኮምፕላሴን ዝኽደንዎ። ሙሉእ ሽፍነልካ ኣሎ ድዩ? ሙሉእ ኣሎ፣ ናይ መሐንበሲ ከዓ ሙሉእ ኣለካ። ኣታ ጊስ በዳን ኣንቲ ዘሮም ኣርማጥ መሲልኒ። ውይ። ኢላታ። ክስታይ ኣሎ ዘሮም። ሓደ መዓልቲ ሓደ ሓበሻ የርኢ ነይሩ። እዚ እግርኹም ቀጠንቲ ዝኾንኩም ሓበሻ ድሕሪ ሕጂ ኣነ ጸገምኩም ኣይዛረብን እየ ኢሉ ሰቲርዋ እንድዩ። ሓበሻ እዚኣ ስፖርት ጥራሕ ግበሩ፣ ካልእ ኣየድልየኩምን እዩ ይብል ነይሩ። ኣይኮነን ግን ኣነ እዛ ብዙሕ ግዜ ዋላ ተንኪፈ ኣይፈልጥ እንድየ። እንታይ እዩ ጸገም? መግን በልዑሲ ኣብ ከብድና ውጥም ይብል፣ ኣብ ሰለፍና ንርአ። እንታይ ኮይኑ ካብታ ብርክና ንታሕቲ ዘይወርድ ዘሎ እቲ መግቢ? ኩላትና እኳ ኢና። ጠጠው ኢልካ ስለ ዘይትበልዖ እኮ እዩ ዘሎ። ዋ፣ ኣንታ ስኻ ሕጂ ቀጢን ናትካ። ዋ፣ ኩላትና ኢና፣ እንታይ ሓደ ዘርኢ ኢና። ወይ ረኸኽፋልካ ንዓኻ ገጅብ ክትኾንካ እዚ ቀጢን ካብ ታሕቲ ወይ ዳንጋ ከፍእ። ኣይ፣ ኣንታ በሉ፣ ንዕናይ፣ ንዕናይ በሉ ብሩኻት በሉ። ሌካ መስል ማለት እኮ እዩ ዘራእቲ። ሌካ፣ ሌካ መስል ማለት እኮ እዩ። ሂዛ፣ ኣስባጌቲ እኮ እየን ዝብላና እዘን ሓበሻ። ክነግረካ እንዶ ዘራእቲ። ወይ። እዚ ገጅፍ ሰንሰለት ኣብቲ ክሳድካ ዘሎ ደኣ እንታይ እዩ? እዚ ዲመንዲ እዩ። ዲመንዲ? እወ፣ ክቡር እዩ፣ ዝኾነ ሰብ ኣይገዝኦን። እንታይ ዝበልዎ ዲመንዲ ደኣ? ናይ ክቡር እዩ፣ ናይ ክቡራት ዝገዝእዎ ሰብ እዮም። ወርቂ እንድዩ። ሕጂ ክላእ ዘርኦም ከፍት እንዳሰከ እንዳሃንዲኻ ግዜ ከይትኸውን። ኣይኮ፣ ተኾንክቲ፣ ኣብዚ ከምዚ ሕጂ ዛዕ ኢለ እንደ ጸዲፈ ካብ ዝነበርኩ ከባቢ፣ ኣብዚ ግዜ እዚ ብዙሕ ክሳይ ነይሩ፣ ምስ ብዙሓት ሰብ እራኸብ ነይረ። ብኸምኡ እዩ ደሓን፣ ሕጂ ዝሓለፈ ግዜ ክዝክሮ እዩ ዘለኒ። እዚ ካርወሽ ከዓ ተሰማሚዕካ። ዋልድ ከመጻኻ ነይረ እንደ ዘርኦም? በብቕያር። ፌመስ ከለኻ ማለት። ከምዚ ካምቻ ዝቕይር ነይረ፣ ሎሚ ከምዚ ካምቻ። ራኻ ኣለዋ። ሊንደይ። ካርወሽ ንሳ ተሰማሚዕዎ ኣሎ። ዘርኦም ኣብቲ መኪና ብዙሕ ነገር። ነይረ ኣለክ፣ መድረንትና ኣለክ እንዲ። ወለኒ። እወ። እንታይ ዘይሰክሳ ወይ ዘይሰርሕ ዘሎ? እንታይ ደሊኻ? ዋላ ሓደ። ክነግረካ እንዶ። ኣተን መኪና ክትሓጽበን ከለኻ ሳኡስ ብዙሕ ዋላ ንቆራጥ ኣለዎ እንዲ። ቆራጥ ኣለካ እንዲ። ኣንታ ዛርበኒ። እንታይ? ዋ፣ ግደፊ ኣንደ ሜሪ፣ ነታ ናይ ሰኪሪቲ ዋርድያ ኢልኩም ኣውሪድኩማ ሲ። ነዚኣ ኣነ እኳ ዘርኦም እየ፣ ነታ ካርወሽ ሲ ኣብተን መኪና ምሕጻብ ሲ ብዙሕ ንብረት ኢኻ ትረክብ። ንዕኡ ተጠቂምካ ከዓ ክትሽቅጥ ሲ ክትጅምር ትኽእል ኢኻ ክብለካ ኢለ እኳ እየ። ኦ፣ ጌጋ እኳ እዩ ነይሩ። ዋላ ቤት ማሕቡስ ትኣቱ ትኽእል። ኣብኣ ዝኾነ ዝረኸብካዮ፣ እንድሕር ሃልዩ ምሳኻ ኣብኡ። ገሊኦም፣ ኣንቲ ገሊኦም ሲ ነታ ማኪና ኣብኡ ገዲፎማስ እኸዱ። እኸዱ ኖ፣ ኖ፣ ገዲፎማስ። ኖ፣ ኖ። ገሊኦም ድስንድውዎ ኣለዉ ብዙሓት። ወይ ድወስዱ ከዓ ኣለዉ ኢርፎን ገለ መለ። ኖ፣ ኖ፣ ኢርፎን ደይኮነ ሊንደይ። መዓት ካልሲ ኢኻ ትረክብ ኢሎሞ። ኣብዛ ናተይ ስታይ ምረኸበ። ዋ፣ ግዚ ደሓን እዮም። ካልሲ ዝበሃል እዩ ኣብ ኣይገድፉን እዮም ካልሲ። ሕጂ ሓድሽ ተኾይኑ ገዚኦሞ ክገድፎ ክእሉ እዮም ኣብ። ሲንግል ኣይትምልከተኩምን እያ። እቲኦም ኣብ ፍቕሪ ዘለኹም ግን ነፍቃሪትኩም ደገ ወሲድኩም መግቢ ጋብዝዋ። እንተዘይኮይኑ ካልእ ሰብ መጺኡ መግቢ ክጋብዛ እዩ። ከምቲ ኸማን ኣዳም ንሄዋን ኣብ ገዛ ገዲፍዋ ምስ ከደ ተመን መጺኡ መግቢ ዝጋበዛ፣ ዝተረፈ መግቢ ኸማን ቴክ ኣወይ ገይራ ንኣዳም ተመሊኣትሉ እያ። ትዝክሩ እዩ። ጥዑም ዝበሃል ስራሕ እኮ የለን። ካብ ስራሕ ዝበልጽ ክብረት ከኣ የለን። ኣነ ኣብ ስራሕ ተጸሚደ እየ ዝውዕል። እቲ ምንታይሲ፣ ካብ ብለካ ልኽዓካ፣ ካብ ኣብ ዘይጠቕመኒ፣ ካብ ኮንቱ ገንዘበይ ምጥፋእ ይድሕን። ስራሕ ክብረት እዩ። ጥዑም ስራሕ ከም ዘየለ ይፈልጥ እየ። ግን እንታይ ደኣ እሞ ክገብር? ግድን ክሰርሕ ኣለኒ። ሞያ ይቐስም፣ ግዜይ ብግቡእ ይጥቀመሉ። ዝጽወሩን ዝጥወሩን ስድራ እውን ኣለዉኒ። ንነብሰይ እውን ሞያን ዕቤትን የድልያ እዩ። ካብ ስራሕ ዝበለጽ ነገር የለን። ስራሕ ክብረት እዩ። ኣብ ስራሕ ውዒልካ ናብ ቤትካ ተመሊስካ ተዕርፎ ሰላም ክጥዕም መዓት እዩ። ዶናልድ ትራምፕ ኣብዛ ሎማዓንቲ ዕለት ሓደ ሕጊ ፈሪሙ ነይሩ። ንሱ ድማ እንታይ እዩ ዝብል? ነዚ ቀጺሉ ዝመጽእ ዘሎ 4 ዓመታት ካብዘን ኣብዚ ትዕዘብዎን ዘለኹም 12 ሃገራት ሙሉእ ሙሉእ ቪዝኦም ሳስፐንድ ከም ዝገበሮ ክግለጽ ከሎ፣ ፓርሻል እገዳ ተገይርለን ዘሎ ሃገራት ድማ ነዘን ኣብዚ ትዕዘብዎን ዘለኹም ክኾና እንከለዋ፣ እዚ ፍልይ ዘብሎ ነገር እንተ ደኣ ኣሎ ኮይኑ፣ ኤርትራ ዜግነት ዘለዎ ሰብ ወይ ናይ ኤርትራ ፓስፖርት ሒዙ ዝንቀሳቐስ ሰብ እንተ ደኣ ኣሎ ኮይኑ፣ ነዚ ዝመጽእ ዘሎ ዓመታት 4 ዓመት ሙሉእ ቪዛ ናቱ ዲናይ ሳስፐንድ ከም ዝኾነ ተሓቢሩ ኣሎ ማለት እዩ። እዚ ግን ንመን እዩ ዝጸሉ እንተ ደኣ ኢልና፣ ኣብ ናይ ኤርትራ ዜጋታት እንተ ደኣ መጺና ድማ ኣብ ክልተ ፈልዮም ኣለዉ። እሱ ድማ ኢሚግራንት ኤንድ ናን ኢሚግራንት ተባሂሉ ይጽዋዕ ማለት እዩ። ኢሚግራንት ቪዛ እንድሕር ኮይኑ፣ ከምዚ ትሪእዎ ዘለኹም ናይ ስድራ ቤት ጥርናፈ ዘለዎም ወይ ብስራሕ ምኽንያት ኣብኡ ዘለዉ ወይ ድማ ግሪን ካርድ ዝሓቱ ሰባት ክኾኑ ከለዉ፣ እቶም ናን ኢሚግራንት ተባሂሎም ዝጽውዑ ድማ ብቱሪዝም ይኹን ብቢዝነስ ይኹን ብኤፍ ወላ ኤም ወላ ብስቱደንት ቪዛ ወይ እውን ግዝያዊ ሰራሕተኛታት ክኾኑ ከለዉ፣ እዞም ኩሎም ሰባት ኣብዚ ተጠቒሶም ዘለዉ ናብታ ሃገር ንኸይኣትዉ ተኸልኪሎም ኣለዉ ማለት እዩ። ኣብዚ ከተስተውዕልዎ ዘለኩም ግን እዚ ንማንም ኣብ ዝተፈላለየ ሃገር ዝቕመጥ ስደተኛ ዝጠቅስ ኣይኮነን። ወላ እውን ናይ ኤርትራ ዜጋ እንተ ደኣ ኮንካ፣ ኣብ ካልእ ሃገራት ኬድካ ስደተኛ እንተ ደኣ ኣለኻ ኮንካ፣ እዚ ወፂኡ ዘሎ ሕዚ ሕጊ ንዓኻ ዝጸሉ ኣይኮነን። ምኽንያቱ ስደተኛታት ዝኸድሉ መብዛሕትኡ መንገዲ ብናይ ዩናይትድ ስቴትስ ረፊጂ ኣድሚኒስትሬሽን ፕሮግራም ተባሂሉ ይጽዋዕ ማለት እዩ። እዚ ድማ ዶናልድ ትራምፕ ኣብቲ መጀመርያ ግዜ ጠጠው ኣቢልዎ ኣሎ እቲ መስርሕ። ንዕኡ ኣተሓሒዙ ግን ክሳብ እዛ ሰዓት እዚኣ ዝወፀ ሓድሽ ሓበሬታ የለን ማለት እዩ። እሱ እንተ ደኣ ተኸፊቱ ግን እቲ ናይ ስደተኛታት መስርሕ ንኣሜሪካ ዝኸድሉ ክቕጽል ይኽእል እዩ፣ ከም በዓል ዌልካም ኮርፕስ ይኹን ካልእ መስርሕ ይኹን ማለት እዩ። ኮይኑ ግን ናይ USRAP ፕሮግራም ጠጠው ብምባሉ፣ እዚ ድማ ሓድሽ መስርሕ ሕጂ ዶናልድ ትራምፕ ጠጠው ብምባሉ፣ ምናልባት ነቲ በጺሕኩሞ ዘለኹም ደረጃታት ናይ ኢንተርቪው መስርሕ ድዩ ወይ እውን ናይቲ ትጽበይዎ ዘለኹም መስርሕ ፕሮግራም ንምድንጓያት ጽልዋ ክሕድር ይኽእል እዩ። ስለዚ ካብዞም ኣብዚ ተጠቒሶም ዘለዉ ቪዛታት መስርሕ ወጻኢ እንተ ደኣ ንኣሜሪካ ፕሮሰስ ዘለዎም ሰባት ኣለዉ ኮይኖም፣ ንዓኦም ዝጸልዎም ሰባት ኣይኮነን። እዚ ግን ነቶም ዳይሬክት ናይ ኤሪትሪያን ሲቲዘንስ ዘለዎም ሰብ ዝጸልዎም ነገር እዩ። እዞም ብፍቓድኩም ካብ ህይወትና ወፂኹም፣ ግን ከዓ ኣውደ ዓመት ክበፅሕ ከሎ ብእንቋዕ ኣብፀሓካ ዝብል ቴክስት ካልእ ሻዕ ናብ ህይወትና ክትኣትዉ ትደልዩ ሰባት፣ ኣባል፣ ኣባል፣ ኣፀፅፀ ግና ናሕስ ፅቡቕ ኣለና። ኣረ። ሰላም። ንምንታይ እዮም ደቂ ሰባት ዝጠቕሞም ነገር ገዲፎም ዝጎድኦም ነገር ዝፈትዉ? ነቲ ዝጠቕሞም ከዓ ብጣዕሚ ዝጸልዎ። ፈተና ሕጂ ተሪእናዮ፣ ፈተና ብጣዕሚ እዩ ዝጠቕመና። ፈተና ኣብ ሪሌሽንሽፕና፣ ሰባት ንዓና ኣታክ ክገብሩና ከለዉ፣ ኣብ ህይወትና፣ ገንዘብ፣ ስድራና፣ ብብዙሕ ነገራት ንፍተና ደቂ ሰባት ኣብዚ ዓለም ክሳብ ዝሃለና ፈተና የጋጥመና እዩ። እቲ ፈተና ብጣዕሚ ንምንታይ ኢና ንጸልኦ? ካብ ኮምፎርት ዞንና ስለ ዘውፃና። ኮምፎርት ዞን ግን ንምንታይ እዩ ዘይጠቕመና? ንፈተና ስለ ዘይቀርበና። ልክ ኣመይ መሲልኩም? ቀዳማይ ክፍሊ እናተምሃርካ ከላ ቀዳማይ ሓደ፣ ቀዳማይ ክልተ ገለ ኣሎ። ኣብቲ ቀዳማይ፣ ኣብታ ናትካ ደቂ ክላስካ ኮፍ ምብሃል፣ በቃ ምስኦም እቲ 8 ወርሒ ድዩ 9 ወርሒ በቃ ጽቡቕ ኢኻ ትላንድ ኢኻ ትጸንሕ። ሃንደበት ካብኡ ተፈላሊኻ በበይንኻ ክላስ ክበጽሓካ እዩ። ከም ኣብነት እዩ ዘምጽእ ዘሎ። ነዚ ኣይንደልያ ኢና። እታ ኮምፎርት፣ እታ ምስኡ ምጽዋት፣ እታ ምስሓቕ ገለ ለሚድናያ ስለ ዝጸናሕና። ሕጂ እታ ፈተና ከዓ ክንሓልፍ ተኮይና ናብ ካልኣይ ከዓ ግድን ከዓ ፈተና ኣላትና። እታ ናይ መወዳእታ። ነየንቲ ኢና ንጻኣ ዘለና? እታ ንፈተና ክትቅረብ ከላ ዘላ ስምዒት። ተሓሊፈ ዶ ኾንኩ፣ ተሪፈ ዶ ኾንኩ፣ ወደቕ ዶ ኾንኩ፣ ሰባት ብዛዕባ ይዛረቡ፣ ይኣምንዎ ዶ ኾንኩ፣ ኣፍቃርቲ ትገድፈኒ ዶ ትኾን፣ ስድራይ ይድሕኑ ዶ ኾኑ፣ ካብዚ ሓይሞሞ ደሎ፣ እዚ ሓወይ ክወፅእ ዶ ኾንኩ፣ ሕጂ ኸ ገንዘብ ክእቱ ደ፣ ሕጂ ኸ ኣብለን። እዚ ዘሎ ኦቨርቲንኪንግ፣ እዚ ዝመፅእ ዘሎ ቤታ ላዕለዋይ ሬንጅ ኣእምሮና መዓት ሓሳባት ዘሰላስሎ ዘሎ ሪል ስለ ዝመስለና ዘሎ እዩ። ግን የእምሮና ንዓና ሰርቫይቫል እዩ፣ ንሰርቫይቫል እዩ ተፈጢሩ ናትና ማይንድ። You know፣ ንዓና ፕሮቴክት ክገብረና ደልዩ። That's why more ሓሳባት ዘብለና። ንዓና ንምታን ንኽሕሉ ኢሉ ይኾን ዝገብር። So ፈተና ይፅለዎ፣ ፈተና it's a beautiful thing። ስቲል ዋላ ከምኡ እንዳበልኩ ከለዎ ቻለንጅ ከጋጥመኒ ከሎ፣ of course ናተይ ማይንድ ርርር ኮይኑ እኮ ከምዚ ከጋጥም፣ ሕጂ ከምዚ ከጋጥም እኮ ይብለኒ። ግን ኣነ ኣይኣምኖን እየ። ንምንታይ ዘይኣምኖ? I know it beyond the ፈተና። ድሕርቲ ፈተና እንታይ ከም ዘሎ ስለ ዝርደአኒ። ያ፣ ዝኾነ ነገር ኣብ ህይወትና ክመፅእ ከሎ ገለ ነገር ከስግረና ደሎ። ሓደ ነገር ፈተና ድሕርታ ፈተና ዘላ ሪዋርድ ኣላ። ነታ ሪዋርድ ኣነ ፈትዋ እየ። ድሕርታ ፈተና ዘላ፣ ምስ ሓለፍካ ዘላ ትወሃባ መቑሽሽ፣ ንሳ ኣላ ድሕሪኣ መቑሽሽ ማለት እዩ። ሬዚስታንስካ ክኸውን ይኽእል እዩ። ብጣዕሚ ኣነ ሓያል እየ፣ ጠንካራ እየ፣ ዋላ ሓንቲ ነገር ኣይሰብርን ትብል ሓንቲ መፅያ ትርቆ ድኩንሽ ተብለካ። ኣነ በቃ ምንም ኣይኮን፣ ሽዑ ፍቃሪትካ ከም ዘለ ሸተት እንድሕር ኢላ በቃ ዓለም ዝተወደአት ኮይኑ ስምዖ፣ ኣእምሮኻ በቃ ከይዱ ገለ ብለካ። No, it's not right. ፕሊስ፣ ኣእምሮኹም ኩሉ ዝበለኩም ሓቂ ማለት ኣይኮነን። ካብ 60 ክሳብ 80,000 ዝሓሰብ ኣእምሮና ሓሳባት ይሓልፍ ኣብ መዓልቲ። እዚ ኩሉ ከዓ ፖዚቲቭ ማለት ኣይኮነን። ካብ 80%፣ you know፣ ተደጋገምቲ ሓሳባት እዮም ናይ ትማሊ እዮም። እቶም 90% ከዓ ኔጌቲቭ እዮም። So which is መብዛሕትኦም ኔጌቲቭ ስለ ዝኾኑ ኣይትእመኑ። God bless you። መሪፅኩም ሕሰቡ። I love you so much። ፈተና ኣፍቅሩ። እና ፈተና እተው ይኮንኩም ዝብል ዘለኹ ግን ቻሌንጅ ግበርዎ ነብስኩም። Accept the challenge and then comfort zone ከዓ ፕሊስ። ኣብ ኮምፎርት ዞን ተለኹም ዝተኻእለኩም ኣብ መዓልታዊ ሓንቲ ነገር ቅድሚ ሕጂ ጌርኩማ ዘይትፈልጡ ነገር ክትገብሩ ፈትኑ። ፕሊስ፣ ሓንቲ ነገር ጥራይ። God bless you. I love you all. ዝኾነ ሓገዝ ናይ ሂሊንግ ኣገልግሎት እንተ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። Have a good day. ጓልካ ዶ ንድኻ ይወሃብ እዩ? ኣንታ ድኻ! ዋ፣ ድዕላነኻ ክንደይ ሃፍታማት ገዲፍናስ ንዓኻ? ዋ፣ ደሓን። ኣምላኽ ዕድመን ጥዕናን ስለ ዝሃበኒ ካብዚ ዝዓቢ ሃብቲ የለን። ሰሪሐ ከም ዝሓልፈለይ ስለ ዝፈልጥ ከኣ። ተዛሪበ ኢልካ ዲኻ? ካብ ድኽነት ዝኸፍእ ሕማም ኣሎ ድዩ? ዋ፣ ኣለወ። ከምዛ ናትክን ኣዝማን ሽኮር እንዶ ደኣ ጥዕምቲ እያ። ሽኮር እያ እኮ ክተብልካ። ዋ! ነውራም። እንታይ ኣእተወካ ብዛዕባ ሕማመይ? ኮፍ በል ኣይወዳእኩን። ዋ፣ እሞ ኣነ ወዲኤ። ክቡራት ተኸታተልቲ፣ ሒዘልኩም ዝመጻእኩ ሓበሬታ ሎሚ ኣዝዩ ኣሰንባዲ ዝኾነ ሓበሬታ ብኢትዮጵያ ወገን ተሰሚዑ ኣሎ። ንሱ ድማ እንታይ እዩ? ወዲ ተባዕታይ ኮይኑ ዝጠነሰ ወዲ ከም ዘሎ ተሰሚዑ ነይሩ። እዚ ብጣዕሚ ብዙሓት ሰባት ዘሰንበደን ዘይተለመደን ነገር ከም ዝኾነን ናበይ ኢና ንኸድ ዘለና ዘብል ሓበሬታ ምዃኑ ብዙሓት ሰባት ኣብ ማሕበራዊ ሚድያ ክመያየጥሉ ውዒሎም እዮም። እስከ እቲ ቪድዮ ንረኣዮ እሞ ብዛዕባኡ ሓደ ሓደ ነገር ክብለኩም። መጀመሪያ ልጁ አጥፊ ነው። የመጀመሪያ ልጅ ተብሎ የመጀመሪያ ልጅና የመጀመሪያ ልጁ አጥፊ ናቸው ተብለው በደብተራ በኮከብ አስቆጥራችሁ ነው? እና ምን አጉለብሳችሁት ነው እንዲህ ወደ ያበጠው? አጠጥቼ ነው በ6 ዓመቱ በተወለደ። በ6 ዓመቱ? በተወለደ በ6 ዓመቱ ነው ያጠጣሁት። ምን አጠጣችሁ? መድኃኒት። ምን አይነት መድኃኒት? ከአባቱ በእናቱ ጸጉር። የእናቱንና አባቱን ጸጉር። የእናትና የአባቱን ጸጉር። አዎ። እሺ። ከዛ ከበሮቹ ደግሞ ቀንድ ፈቅፍቀን። የበሬ ቀንድ፣ እሺ። እሺ። እሱን በአንድ ቀምመን። በአንድ ላይ ቀመማችሁ? አዎ፣ ለደብተራው ሰጠነው። ለደብተራው ሰጣችሁት? አዎ። እሺ። እሱ ምን ደገመበት? የሚደገም ነገር ደግሞ እሺ። የሚጨምር ጨምሮ እሺ። ለታናሽ ወንድሙ ሰጠው፣ መርጌታ ነው። እሺ። ከዛ በኋላ ልጅየው መድኃኒቱን አጎትየው ይዞ ከመጣ በኋላ እሺ። በቤት በኋላ ና ብለን በማር አድርገን አጠጣነው። በማር አድርጋችሁ አጠጣችሁት። አሁን ምንድን ነው ታዲያ ሆድ ውስጥ ያለው? ምን ሰርታችሁ ነው? የሰራ የለም፣ እንዲነፋፋው ብቻ ነው። እንዲነፋፋው? አዎ፣ ስርስር አድርጎ እንዲነፋፋው። ንፍት አድርጎ እንዲገለው፣ እንዲወጥረው። እንዲወጥረው፣ እንዲያስጨንቀው። እሺ። እንደዛ አድርገህ ነው እንወር። ስንት ዓመታችሁ? 28 ዓመት። እምበኣርከስ ክቡራት ተኸታተልቲ፣ እቲ ቪድዮ ከም ዝረኣኹሞ እዩ። ምናልባት ኣምሓርኛ ዘይትሰምዑ ሰባት እንተሃሊኹም፣ ኣብ ርእሱ ቡዳ ሰሪርዎ እቲ ሰብኣይ። ድሕሪኡ ኸዓ እቲ ቡዳ ቀማሚሙ፣ ዝተፈላለዩ ቅመማ ቅመማት መርዚ ቀማሚሙ፣ እቲ ሰብኣይ ንክጠንስ ከም ዝገበሮ እውን ባዕሉ እቲ ቡዳ ወይ ድማ እቲ መንፈስ ይዛረብ ኣሎ። እዚ መጨረሽኡ ከም ትርእይዎ፣ ኣብቲ ቪድዮ ከም ትርእይዎ፣ እቲ መንእሰይ ድማ ጠኒሱ ወዲ እንዳሃለወ ግን ኣብ ከብዱ ቆልዓ ሒዙ ተራእዩ ኣሎ። እዚ ብዙሓት ሰባት ዘሰንበደ እዩ። እዚ ድማ ንብዙሓት ሰባት ሓድሽ ዝኾነ ነገርን ዘሰንብድ ነገር ምዃኑ እውን ኩሉ ሰብ እናተመያየጠሉ ጸኒሑ እዩ። እዚ ብጣዕሚ ይቕር በለና ዘማ ናይ ኣምላኽ ቁጥዐ እውን ዝመስል ነገር እዩ ክብል እውን ብዙሓት ሰባት ክመያየጥሉ ቀንዮም እዮም። ንስኹም ከ ዘለኩም ብዛዕባ እቲ ዝተፈጠረ ነገር ዘለኩም ሓሳብ ኣብ ኮሜንት እንዳገለጽኩም ናብ ዝቕጽል። ትቃወም ትብሉና ሰባት ብመድሃኒ ኣለም ውሽጥና ኣይትጉድኡና። ክንቃወም ኢና። ምስ ወለድና ከይተራኸብና፣ ከየዕለልና፣ ከየብረናዮም ሞይቶም ምቅዋም ጥራሕ ኣይኮነን፣ ኣሎ ክንገብሮ ንደሊ። ክንከሓስ እንተኾይንና ክንገብሮ ንደሊ ብዙሕ እዩ። ምቅዋም ደኣ ኖርማል እንድዩ። ብወለድና ተጻዊቶም፣ ብዕድመና ተጻዊቶም፣ ብዕድመ ተጋዳላይ ተጻዊቶም፣ ብህፃውንቲ ከዓ ሕጂ ይፃወቱ ኣለዉ። ህፃውንቲ ከዓ ይጠፍኡ ኣለዉ ሕጂ። ነዚስ ትድግፍ ሃለው። እንታይ እዩ እቲ ርእስኻ? ከመይ ዓይነት ሰብ ኢኻ? ጸገም የለን ደግፍ፣ ክንቃወም ኢና። ንሕና ግን ናይ ብሓቂ ኢና። ናይ ብሓቂ ኢና፣ ክንከይድ ኢና።